ሰላም፣ ከመይ ቀኒኹም? እዚ ካብ ኢስት ኣፍሪካ ሜዲካል ሴንተር በብግዚኡ ንኣኹም ንጥዕናኹም ዝምልከቱ ካብ ዝፍነው ቪድዮታት ሓደ እዩ። ሎማዓንቲ መፂአኩም ዘለኹ ኣነ ዶክተር ዳንኤል ኣብዚ ኢስት ኣፍሪካ ሜዲካል ሴንተር ብሓፈሻዊ ሓኪምነት ዝሰርሕ እየ። ክንዘራረበሉ ሎማዓንቲ ተመሪፁ ዘሎ ብዛዕባ ናይ ደም ፀቅጢ ወይም ሃይፐርቴንሽን እዩ። ነዚ ኣርእስቲ ዝመረፅናሉ ምክንያት ዝተፈላለዩ ምክንያታት ኣለዉ። ካብቶም ኣገደስቲ ኢልና ክንመርፆ ዘገደደና ምክንያት ሓደ፣ እዚ ሕማም ኣብ ብዙሕ ህዝብታት ዝርከብ እዩ። እዚ ክበሃል ተሎ ብቁፅሪ ክነቕምጦ ተለና ካብ ኣብ ዓለምና ዝርከቡ 8 ሚልዮን ህዝብታት ኣብ ኣስታት ኣብ 1.3 ቢልዮን ህዝብታት ዘጋጥም ሕማም ምኳኑ WHO ወይም ዓለም ለኸ ናይ ጥዕና ትካል ዘውፅኦ ሓበሬታ ይሕብር። ካብ ወፃኢ ዋላ እኳ እዚ ሕማም ኣብ ብዙሕ ሰባት ዘጋጥም ይኹን፣ መብዛሕትኦም ሰባት እዚ ሕማም ከም ዘለዎም ዘይፈልጡ ምኳኖም፣ ግቡእ ሕክምናን ኣድላይ ዘበለ መርመራታትን ዘይገብርሉ ምኳኖም ሓደ ምክንያት እዩ። ካብ ወፃኢ ድማ ዋላ እንኳ እዚ ሕማም ኣብ ብዙሕ ሰብ ይረከብ፣ መብዛሕትኦም ሰባት ብዛዕባ እዚ ሕማም ግጉይ ዝኾነ ሓበሬታታት ሒዞም ስለ ዝርከቡ ነዚ ንምፅራይ እዩ። ሓደ ሰብ ኣብ ደም ሱራቱ ውሽጢ ደም ክዘዋወር ተሎ፣ ነቲ ደም ዝዝዋር ዝሕግዝ ፀቅጢ ወይም ፕሬሸር ናይ ደም ፀቅጢ ንብሎ ኢና። ሶ እቲ ኖርማል ንብሎ ናይ ደም ፀቅጢ ሓደ ሰብ እቲ ናይ ላዕሊ 120፣ እቲ ናይ ታሕቲ 80ን ትሕቲኡን ክከውን ተሎ፣ እዚ ኖርማል ዝበሃል ናይ ደም ፀቅጢ እዩ። ካብ 120 እስካብ 130 ዘሎ፣ ሓደ ሰብ ናብ ናይ ደም ፀቅጢ ደረጃ ዘይበፅሐሉ ግን ካብቲ ኖርማል እውን ልዕል ዝበለሉ ደረጃ እዩ። ሶ እዚ ሰብ እዚ ተወሳኺ ምክትታል ዘድልዮ ኮይኑ ይግለፅ። ቅድሚ ሕጂ 135 ንኣብነት ናይ ደም ፀቅጢ ዝነበረ ሰብ ከም ኖርማል ዝውሰደሉ ዝነበረ ኩነታት ነይሩ። ሕጂ ግን ናይ ደም ፀቅጢ ሕማም ከም ዘለዎ ይውሰድ እዩ ማለት እዩ። ናይ ደም ፀቅጢ ዓይነታት ኢልና ንገልፆም ኣሎ፣ ብክልተ ንከፍሎም። ፕራይመሪ ወይም ድማ ኤሴንሻል ንብሎ ኣሎ። እዚ ዳርጋ 90 ሚእታዊ ናይ ደም ፀቅጢ ሕማም ዘለዎም ሰባት ዘጋጥሞም ዓይነት እዩ። እዚ ብንፁር ምክንያቱ ዘይፍለጥ ናይ ደም ፀቅጢ ዓይነት እዩ። መብዛሕትኡ ሰባት ዘጋጥሞም እዚ እዩ። ዋላ እኳ ናይ መበገሲ ምክንያቱ ኣይፈለጥ፣ ነዚ ከለዓሉ ዝክእሉ ኢልና ንሓስቦም ምክንያታት ወይም ከም ሪስክ ፋክተር ንገልፆም ኣለዉ። ገለገሊኦም ነን ሞዲፋየብል ንብሎም፣ ብዝኮነ መንገዲ ክንቅይሮም ዘይንክእል ሪስክ ፋክተርስ ኣለዉ። ንኣብነት እዚ ዕድመ ክከውን ይክእል፣ ኣብ ፋሚሊ ዘሎ ናይ ደም ፀቅጢ ዘለዎም ሰባት እዚ ክንቅይሮም ዘይንክእል ነዚ ሕማም ከምፅኡ ካብ ዝክእሉ ምክንያታት እዮም። ካብ ወፃኢ ዘለዉ ድማ ክንቅይሮም ንክእል ናይ ደም ፀቅጢ ከምፅኡ ዝክእሉ ምክንያታት ኣለዉ። ንኣብነት ኣመጋግባ፣ ካብ ኣመጋግባ እውን ብፍሉይ ንሪኦ ንደም ፀቅጢ ናይ ኣብ ምግብና ውሽጢ ዝርከብ ናይ መጠን ጨው ሓደ ዓብዪ መንገዲ እዩ፣ ሓደ ዓብዪ መበገሲ እዩ። ካልኣይ ነገር ናይ ነብሲ ሚዛን ወይም ዓብዪ ክብደት ዘለዎም ሰባት ናይዚ ሕማም እዚ ተጠቃዕቲ እዮም። ሳልሳይ ነገር ኣካላዊ ምንቅስቃስ ዘይብሎም ሰባት፣ ንኣብነት ሓደ ሰብ እቲ ኣብቲ ዕለታዊ ምንቅስቃሱ እዚ ዝበሃል ኣካላዊ ምንቅስቃስ ዘይብሉ ተኮይኑ፣ ንግሆ ተሲኡ ናብ ስራሕ ኣትዩ፣ ብመኪና ከይዱ ኣብ ኦፊሱ ኣትዩ ኣብ ኮምፒውተር ኮፍ ኢሉ ዝውዕል፣ ተመሳሳሊ ብመኪና ወይ ፐብሊክ ትራንስፖርት ኣትዩ ተጠቂሙ ናብ ገዝኡ ይምለስ። ኣብ ቴሌቪዥን ወር ገለ ዓይነት ኢንተርቴይንመንት ክጥቀም ኣምሽዩ ኣብዚ ድቅስ ኮይኑ ዳርጋ 24 ሰዓት እዚ ዝበሃል ኣካላዊ ምንቅስቃስ ዘይገበረ ሰብ እዩ ማለት እዩ። ሶ ነዚ ሕማም ዘለዎ ተቃላዕነት ዓብዪ ይከውን ማለት እዩ። ካብ ወፃኢ መስተ፣ ሽጋራ ነዚ ሕማም ካብ ዘጋድዱ ኩነታት ምኳኖም ይፍለጥ እዩ። እቲ 10 ሚእታዊ ዝከውን ሰከንደሪ ሃይፐርቴንሽን ንብሎ መብዛሕትኡ ግዜ ምስቲ ናይ ኩሊት ዝተተሓዘ ፀገም ዘለዎም ሰባት፣ ናብ ኩሊት ዝወስዱ ኣርተሪስ ወይም ናይ ደም ሱራት ምፅባብ ወይም ዝተፈላለየ መንገዲ ኣብኡ ፀገም ክገጥም ተሎ ወይ ድማ ኣብ ውሽጢ ኩሊት ዘጋጥም ፀገም ከምዚ መበገሲ ክኸውን ከም ዝክእል ይፍለጥ እዩ ማለት እዩ። ኣብዚ ኣዚና ክንፈልጦ ዘገድሰና ነገር እንታይ እዩ? ሓደ ሰብ ናብ ዓብዪ ናይ እቲ ሕማም ደረጃ፣ እቲ ሕማም ተጋዲዱ ናብ ዝለዓለ ደረጃ እስካብ ዝበፅሕ ምንም ዓይነት ምልክት ኣየርእን። ምንም ዓይነት ምልክት ኣየርእን። እዚ ማለት እንታይ ማለት እዩ? ካብ ማእከላይ ዕድመ ልዕሊኡ ዘሎ ሰብ በብዓመቱ ናይ ደም ፀቅጡ እናተለክዐ ቼክ ተዘይገይሩ፣ እቲ ሕማም ናብ ዝከፍአ ደረጃ እስካብ ዝበፅሕ ክፈልጦ ኣይክእልን ማለት እዩ። ናብ ዝከፍአ ደረጃ ምብፃሕ ክጅምር ተሎ ካብቶም ዝረኣዩ ምልክታት ሓደ ኣብ ናይ ርእሲ ቃንዛ፣ ብፍላይ ድማ ኣብ ክሳድ ተታሒዙ ብድሕሪት ርእሲ ዝስማዕ ናይ ርእሲ ቃንዛ፣ ናይ ትንፋስ ምሕፃር፣ ኣብ ልቢ ዝስማዕ ናይ ድካም ስምዒት፣ እግሪ ምሕባጥ፣ ከምዚ ዘመሰሉ ነገራት ከም ምልክታት ተገይሮም ክግለፁ ዝክእሉ እዮም ማለት እዩ። ናይ ደም ፀቅጢ ሕማም ሕክምና ብክልተ ከፊልና ክንሪኦ። ሓደ እቲ እዚ ዝሓመመ ሰብ ባዕሉ ኣብ ገዝኡ ዝገብሮም ዝክእል ነገራትና፣ ካልኣይ ድማ ኣብ ሕክምና መፂኡ ክግበረሉ ዘለዎ ነገራት እዩ። ኣብ ገዛ ኮይኑ ክገብሮም ዝክእል ሓደ ኣመጋግባ እዩ። ስብሒ ዝበዝሖም፣ ሽኮር ዝበዝሖም፣ ካብ ብፍላይ ድማ ጨው ዝበዝሖም ምግብታት ንናይ ደም ጸቕጢ ኣዝዮም ዘጋድዱ ጸገማት እዮም። ሶ እዚ ካብዚ ምግባር ክቁጠብ ኣለዎ። ቀጺሉ ዝመጽእ ነገር ኣካላዊ ምንቅስቃስ ምግባር እዩ። ሶ ሓደ ሰብ ብሰሙን ን150 ደቂቕ ማለት እውን ንሓሙሽተ መዓልቲ ፈፍርቂ ሰዓት ኣካላዊ ምንቅስቃስ ተገይሩ ንናይ ደም ጸቕጡ ትሕት ናይ ምባል ዕድሉ ገፊሕ እዩ ማለት እዩ። ሳልሳይ ነገር ስነ ኣእምሮኣዊ ጸቕጢ እዩ። ካብ ስራሕ ዝመጽእ፣ ካብ ቤተሰባዊ ህይወት ዝመጽእ፣ ካብ ዝተፈላለዩ መበገስታት ዝመጽእ ስነ ኣእምሮኣዊ ጸቕጢ ናይ ደም ጸቕጢ ናይ ምውሳኽ ተኽእሎ ስለ ዘለዎ እዚ ባዕሉ ሓደ ክስርሐሉ ዝግባእ እዩ። ስለዚ እዚኦም ሰለስቲኦም ሓደ ሰብ ኣብ ገዝኡ ኮይኑ ባዕሉ ከመዓራርዮም ዝግባእ ነገራት እዮም። ናይ መድሓኒት ናይ ደም ጸቕጢ ዝምልከት ዝተፈላለዩ ዓይነት መድሓኒታት ኣለውና። ኤሲ ኢንሂቢተርስ እንብሎም፣ ካልሽየም ቻናል ብሎከርስ፣ ቤታ ብሎከርስ ከምኡ ዝመሰሉ ብዙሕ መድሓኒታት ኣለውና። ሶ እዚ ሰብ እዚ መማረፅታት ንጥቀም ኢና፣ ኣየናይ መድሓኒት ንመርፅ ዝብል ምስኡ ዘለዉ ሕማማት ዝውሰን እዩ። ንኣብነት ሓደ ሰብ ደም ጸቕጢን ሽኮርያ እንተሃልይዎ፣ ደም ጸቕጢን ናይ ስብሒ ጸገም፣ ደም ጸቕጢን ናይ ኩሊት ጸገም እንተሃልይዎ ንመርፆም መድሓኒታት ዝተፈላለዩ እዮም። ሶ ናብ ሕክምና ቀሪቡ እቲ ሰብ ተመርሚሩ እንታይ ዓይነት መድሓኒት የድልዮ ክፈልጥ ይግባእ ማለት እዩ። ሶ ሎማዓንቲ ክልተ መልእክቲ ተዛሪበ ክውድእ። እቲ ናይ መጀመርያ እዚ ሕማም ኣብ ብዙሕ ሰብ ዝርከብ፣ ብዙሕ ሰብ ምልክት ብዘይምህላው ዘይፈልጦ ሕማም እዩ። ካልኣይ ነገር ድማ መብዛሕትኡ ግዜ ንዕዘቦ መድሓኒት ዝጀመረ ሰብ ድሕሪ ዝተወሰነ እዋን ምምሕያሽ ምስ ኣጋጠሞ ነቲ መድሓኒት ዝገድፈሉ እዋን ኣሎ። እዚ ኣዝዩ ሓደገኛ ዝኾነ ነቲ ሰብ ኣብ ጸገም ዘብጽሕ እዩ። እቲ ሓደ ነገር ሕዱር ሕማም ብምዃኑ ናይ ደም ጸቕጢ ዝቋረጽ መድሓኒት ኣይኮነን። ኣቋሪጽዎ ክጸንሕ እንተሎ ድሕሪ ዝተወሰኑ ሰሙናት፣ ሓደ ሓደ ሻብ ድሕሪ ዝተወሰነ ኣዋርሕ እቲ ናይ ደም ጸቕጢ ናብ ዝለዓለ ደረጃ በጺሑ ከም ስትሮክ ንብሎ ኣብ ውሽጢ ደም ምፍሳስ፣ ኣብ ውሽጢ ርእሲ ደም ምፍሳስ፣ እዚ እውን ፓራላይዝ፣ ፍርቂ ጎኒ ፓራላይዝ ንምግባር፣ ኣብ ናይ ልቢ ዝኩን ኣብ ዝተፈላለዩ ኣካላት ከቢድ ጸገም፣ ሓደ ሓደ ሻብ ድማ ኣብ ቅድሚ ናብ ሕክምና ምብጽሑ እውን ናይ ህይወት ምህላፍ ዘጋጥም ስለ ዝኾነ ሓደ ናይ ደም ጸቕጢ መድሓኒት ወይ ሕክምና ዝጀመረ ሰብ፣ ሰብ ሞያ ነጊሮሞ ከቋርጽ ከም ዘለዎ ተዘይተወሲኑ ብፍጹም ከቋርጾ የብሉን። ስለዚ ብዚ መሰረት እዚ ናይ ደም ጸቕጢ በብግዚኡ ምልካዕ የድሊ እዩ። ሶ ዝኾነ ዓይነት ልዕሊ 40 ዕድሚኡ ልዕሊኡን ዘለዎ ሰብ በብከባቢኡ ዝርከብ ናብቲ ኢስት ኣፍሪካ ሜዲካል ሴንተር ክኸውን ይክእል ወይ በብከባቢኡ ዝርከብ ኣብ ፋርማሲ ወይ ኣብ ገዝኡ ናይ ደም ጸቕጡ ክዕቀን ከም ዘለዎን ዝኾነ ዓይነት ጸገም ወይ ሓፍ ምባል ናይ ደም ጸቕጢ ተተዓዚቡ ናብ ሕክምና ከይዱ ቼክ ክገብር ከም ዘለዎን ቼክ ተገይሩ ሓንሳብ መድሓኒት ዝተጀመረሉ ሰብ ብፍጹም ከቋርጽ ከም ዘይብሉን ክንሕብር ንደሊ። Thank you።